بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ክቡራት ኣሕዋትን ኣሓትን፣ ከመይ ትኾኑ ኣለኹም? ደሓን ዲኹም? እምበኣርከስ ሕፅር ዝበለት፣ ሎማዓንቲ እኳ ሕፅር ዝበለት እንዳበልኩ ምንዋሕ የለን። ምኽንያቱ ግዴታ ቀልጢፈ ንእሽተይ ተዛሪበ ክወፅእ እየ። وعليكم السلام። ኩልኹም ሸር በልዎ ኢኹም። ሓደ ንእስ ዝበለት ኢንተርቪው ኣላትኒ ምስ ብጣዕሚ ኩላህና ንፈትዎ ጋሻ ኣሎ ከምፅኦ እየ። ቅድሚ ምምፅኡ ግን እዞም ናይ ኣሕዋትና ብጣዕሚ ዘሕዝን ኩነታት ዘለዎ ኣብ ስዑድያ ዘሎ ብዛዕባኦም ንእሽተይ ትገልፅ ኣላ። በሰላ ወሲኽና ዘይነጽፍ ንብዓት። ዓው ኣቢለዮ፣ ብጣዕሚ ኣሰንቢድኒ ንባዕለይ። ቆርበትና ተገፊፉ ብርስሓት ምስ ሞትና እንተነባዕኹም ኣበይ? በሰላ ወሲኽና ዘይነጽፍ ንብዓት፣ ምስልና ተቐይሩ ብሙቐት፣ ቆርበትና ተገፊፉ ብርስሓት ምስ ሞትና እንተነባዕኹም ኣበይ ክንሪኦ? በጃኹም ብጽሑልና ኩኑና መርድኦ። ስምዑና መራኸብቲ ሓፋሽ ዓለም፣ ይቃላሕ እቲ ዘሎናዮ ጸገም። ፍጡራት ኢና ንሕና እውን ከም ሰብና፣ ውሳኔ በጺሑ ናይ ህይወትና፣ ኣፈርክቡ ወሓስ ኩኑና። ያ ሰብ እዚ ድምፂ ይገብር ኣሎ ምኽዓፅወ። ደወል ሰብ ዘለኹም ጠጠው ኢሉ። ተወሓሱና ይብሉ ኣለዉ። ኣስተውዕል ህዝበይ ኣይትርኣዮ ከም ሕልሚ፣ ንበገስ ንሕበር ብዘለና ዓቕሚ፣ ነናግፎም ሓደራ ካብ ናይ ስቓይ ሸኽሚ። ኣነ ኣነ ንበል ህዝበይ ኢደ ኢድካ፣ ንበል ህዝበይ ኢደ ኢድካ፣ ሓትና ከይተርፉ ፍቓዱ በረኻ። ፍትሒ እኮ ስኢና ስምዕና ወገና፣ ስምዕና ወገና። ብህይወት ከለና እታ ጸልሚትና። ያ ሕፅር ዝበለት እያ፣ ቲክቶክ እዮም ገይሮማ እሞ ፅብቕቲ መልእኽቲ በሰላ እያ። ወሲኽና ዘይነጽፍ ንብዓት። ስለዚ ድምፂ ክንኮኖም እዩ ዘለና። ድምፂ ክንኮኖም ኣለና። ብዙሕ ስራሓውቲ ኣለና። ከም ዝረኣኹሞ እቲ ኣርእስቲ ከዓ ትግራይ ብደቃ፣ ትግራይ ትድሕን፣ ጠፊእኒ እኳ ዘረባ። ድሕንነታን ውሕስነታን ብደቃ፣ ብደቃን ብደቃን። ማንም ንህዝብና ከድሕንን ከውሕስን ኣይክእልን እዩ። ስለዚ ኣብቲ ሶሻል ሚድያ ዝካየድ ዘሎ ድማ ብዙሕ ዋዕ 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 ዋዕ፣ ብዙሕ ማዕ ማዕ ማዕ፣ ብዙሕ ሓሶት፣ ብዙሕ ብዙሕ እዩ በቃ ዘሎ፣ ብጣዕሚ ብዙሕ እዩ ዘሎ። ግን ኣነ ሓንቲ መልእኽቲ ከሕልፈልኩም ዝደሊ፣ ብሕልፊ ኣንቱም ብሃይማኖት ከተዋግእዎ ትሓስቡ ዘለኹም ህዝቢ፣ ብሕልፊ ህዝቢ ትግራይ ኣይቀበለኩምን እዩ። ኣብ ህዝቢ ትግራይ ኬድካ ኣይሰርሕን እዩ ስራሕ እዚ። ንስኻትኩም ኣመልኩም ልማድኩም ስለ ዝኾነ ግን ነንሕድሕድኩም ንፋስኩም ኣይልከየና፣ ነንሕድሕድኩም ድላይኩም ግበሩ። ዝገርም ነገር ኣይኮነን እዩ። ምኽንያቱ ከምዚ ዓይነት ኣመል ንሕና የብልና። ኣብ ህዝብና ትግራዋይ፣ ብሕልፊ ነቲ ትግራዋይ ኣስላማይ ሓንቲ መልእኽቲ ክሕልፈሉ ዝደሊ ድማ፣ ንሱዓድ ዘሹማ ሂቦማ ወይ ከምዚ ይብልዋ ኣለዉ፣ እስልምና ይትንክፍዎ ኣሎ ኢሉ ሓደ ሰብ ከይከላኸል ብዛዕባ ይወፅኡ፣ ሓደ ሰብ ከይስምዖ ብዛዕባ እዩ። ምኽንያቱ ኣነ ዝኣክል መልሓስ ኣለኒ ክምልስ ተደልየ። ኣነ ሓደ ካብቲ ረቢ ጸጋ ዝሃበኒ ቀዳማይ ነገር ብፈጣሪ እምነት ኣለኒ፣ ብጣዕሚ ዓቢ እምነት ኣለኒ። ብጣዕሚ ፈጣሪ እየ ዘፍቅር ሰብ እየ፣ ዝፈቱ ሰብ እየ። ብጀካ ንፈጣሪ ከምልኽ ንኻልእ ኣይደልን እየ፣ ኣይፈቅድን እየ። ኣብ ጎነይ ከም ምዃኑ ከዓ ንፈጣሪ ይፈልጥ እየ። ምኽንያቱ ኣነ ኩሉ ግዜ ንሓቂ እየ ዝቃለስ፣ ንሓቂ እየ ዝቃለስ። ስለዚ ኣነ ፈጣሪ ሒዘ ንዓይ መን ከሰንፈኒ ይኽእል? እዚኦም በዓል ዘይረብሑ፣ ንህይወቶም ዘይመርሑ ሰባት ንዓይ ከውድቑኒ ይኽእሉ? ኣይኽእሉን እዮም። ምኽንያቱ እቲ ቀንዲ ፈጣሪ ኣነ ሒዘ ኣለኹ። ስለዚ ንስኻትኩም ከምዚ ይብሉ ኣሎ ኢልኩም ምስ ተጋሩ ኣሕዋትና ክርስትያን ወላ ገለ ኢልኩም ሓንቲ ኬዝ ከይተልዕሉ። እዚኣ ሓደራ ይላወበኩም ከይስማዓኩም። ምኽንያቱ እዚ ሴራ ዝገብርዎ ከም ዘለዉ ክትፈልጡ ኣለኩም። እዚኣቶም ከባእሱ ኢሎም ኮነ ኢሎም ዝሰርሕዎም ዘለዉ እዮም። ሱዓድ ኣኽራሪት እያ፣ ሱዓድ ተሮሪስት እያ። እዋ፣ ቅድሚ ሕጂስ ኢሎም እንድዮም። እንኳን ዶ እሳቶም ምስ ተመስላም ከማን ከምኡ ኢሎም። እንኳን ዶ እዚኦም ክርስትያን በዓል እዚኦም ሓሰውቲ ኩሎም ተኣኪቦም፣ ኩሎም ሓሰውቲ እዮም ክነግረኩም። ኣነ ሓሳዊ ሰብ ኣይፈቱን እየ። ሓሳዊ ክልተ መልሓሱ ኣይፈቱን እየ። ምሳይ ኣይኸይድን እዩ። ስለዚ እዚኦም ግፍጥፋጥ ሓሰውቲ ኩላቶም ተኣኪቦም ክንዲዚኣ ክገብሩ ኣይኽእሉን እዮም። ክንዲዚኣ ክገብሩ ይኽእሉን እዮም። እዚኦም ንኽፍኣት ተኣኻኺቦም ክሰርሑ ይኽእሉ እዮም። ሰሪሖም እዮም ድማ ኦልሬዲ። ኣብ ትግራይ ንሪኦ ኣለና እቲ ሰርሐ ክፍኣት፣ በቲ ጽልኢ ናታትኩም ዝመጸ፣ በቲ ክፍኣት ዝመጸ ህዝቢ ትግራይ ረኺብዎ ዘሎ ንዓና ዓቢ ማስረጃ እዩ። ካልእ ኣየድልየናን እዩ። ማንም ኤርትራዊ ድማ መብት የብሉን ንዓይ። ማንም ኤርትራዊ ይዕበ ይንኣስ መብት የብሉን እዩ ንዓይ። ኣነ እንታይ ክብል እንታይ ኣይብልን፣ ብትግራውነተይ፣ ብመንነተይ፣ ብሃይማኖተይ ክንድዚኣ ዝውስኸለይ ዘጉድለለይ ሰብ የለን። እንኳን ዶ ኤርትራውያን ተጋሩ ተኾንኩም ከማነይ። ምኽንያቱ ንዕኦም ጽልዋ ክትገብሩሎም ነቶም ተጋሩ ትሓስቡ ዘለኹም ኣይትኽእሉን ኢኹም። ምኽንያቱ ትግራዋይ መንነቱ ስነ ልቦንኡ ኣይትፈልጥዎን ኢኹም። ንሕና ኩላትና ሓደ ኢና ኣብ ትግራይ። ሕማቕ ሕማቕ ኢና ንብሎ፣ ጽቡቕ ጽቡቕ ኢና ንብሎ። እምበሺ ክንደይ ትዕግስተኛ ህዝቢ ዘይትፈልጥዎ፣ ህዝቢ ትግራይ እኮ ኣይትፈልጥዎን ኢኹም ንስኻትኩም። መንነት ትግራዋይ እኮ ኣይትፈልጥዎን ኢኹም። እሞ ኸዓ ተጋሩ ክትብሉ ንስኻትኩም። ንስኻትኩም ተጋሩ ፍጹም ትውልዲ ናይ ቀደም ተጋሩ ነይርኩም ክኸውን ይኽእል፣ ግን ናይ ትውልዲ ኣይኮነን፣ ናይ ስነ ልቦና እዩ። ኣብ ትግራይ ስነ ልቦና ዘሎ ድማ ፍጹም ክትኮኑ ይትኽእሉን ኢኹም። ነዚ መሸቀጢ ትገብርዎ ግን እቶም ተጋሩ ኣሚኖም ኢኹም ተገበርኩሞ ጽቡቕ። ተጋሩ ኢና እንተበልኩም ንመሸቀጢ፣ ንዓና መውቅዒ፣ ንዓና መህረሚ፣ ንዓና መጥፍኢ፣ ንዓና መጽነቲ ትገብርዎ ዘለኹም ኣይጠፍአናን እዩ። ግን እቶም ኣብቲ ዝኳሽሑ ዘለዉ ድማ ክንደይ ፕሮፌሰራት፣ ክንደይ ፈላጣት፣ ክንደይ ምሁራት ስለ ዘለውዎ፣ ንሕና ተኣማሚንና ኢና ንኸይድ። ምኽንያቱ ምሁር ይቕተለኒ ዝበሃል እኳ ንዑ እዩ። ምሁራት ስለ ዘይኮኑ እኮ እዮም ትግራይ ኣትዮም፣ ደናቁር ስለ ዝኾኑ እኮ እዮም ንሃታትኩም ወታደር መጺኦም ዝኹሉ ድንቁርና ሰሪሖም ዘለዉ። ደንቆሮ ደኣ እንታይ ክሰርሕ ደኣ? ናይ ደናቁር ይሰርሕ። መሃይም ናይ መሃይም ይሰርሕ። እንታይ ደኣ ክገብር ደኣ? እምበር እኮ ኣብ ካልእ እውን እኮ ኣብ ካልእ ይቀትሉ እኮ እዮም። ክቀትሉ ከማን እኮ ኣግባብ ኣለዎ ንምቕታል ከማን። ስለዚ እፍሊ መሃይም፣ እፍሊ ከም ሮቦት ዝንቀሳቐሱ ኣህዛባት ኣምጺኹም፣ ኣምለኽቲ ኢሳያስ ንስኻትኩም፣ ንስኻትኩም እኮ ንኢሳያስ ተምልኹ ኢኹም እኮ። ንፈጣሪ እኮ ኣይተምልኹን ኢኹም፣ ንኢሳያስ ተምልኹ ኢኹም። ስለዚ ምሳና ክትወዳደሩ እዩ ንኽእል። ንሕና ንፈጣሪ ኢና ነምልኽ። ህዝቢ ትግራይ ኣስላማዩ ክርስትያኑ ንውልቀ ሰብ ኣየምልኽን እዩ። ንፈጣሪ እዩ ዘምልኽ። ህወሓት ተመሊሶም ንህዝቢ ትግራይ ይቕሬታ ኢሎም እዮም ኣትዮም። ትፈልጡ ኢኹም። ይቕሬታ ህዝቢ ትግራይ ኢሎም እዮም ኣትዮም። ምኽንያቱ ይፈልጠዮ እዮም። ህዝቢ ትግራይ ገጹ ተዚሩሎም ይፈልጡ እዮም እንታይ ከም ዝመጽእ። ምስ ህዝቢ ትግራይ ተባኢስካ ዝኸውን ነገር የለን። ሕጂ እውን ዝመጽእ ዘሎ መንግስቲ ከማነይ ምስ ህዝቢ ትግራይ ተዓሪቑ፣ ምስ ህዝቢ ትግራይ ተናቢቡ፣ ምስ ህዝቢ ትግራይ እንታይ የድልዮ ፈሊጡ ተዘይከይዱ ይረኽባ ድማ ንሱ ጽባሕ ንግሆ። ሕጂ ሳላ ህዝቢ ትግራይ እዮም ድሒኖም። ሳላ እቲ ህዝቢ እዮም ድሒኖም። እምበር ጠፊኦም እዮም ነይሮም እኮ። ከምቲ ዝበሎም ጥፍእ እኮ ከምኡ ሓሳቦም ነይሮም። ግን ተባዓት መናናት ከም በዓል ጻድቃን፣ ከም በዓል ምግበይ፣ ከም በዓል ካልኦት ጀነራላት ብሽሞም ኣልዒለዮም ጀነራላት ተረዲእኩም፣ ሃገሮም ፍቕሪ ዘለዎም፣ ህዝቢ ፍቕሪ ዘለዎም ንሳቶም እዮም ወፂኦም ዝኹሉ ሰብ ኣድሒኖሞ ትሕቲ ፈጣሪ። ትሕቲ ፈጣሪ እሳቶም እዮም ወፂኦም ኣድሒኖሞ። እምበር እዞም ለቕለቕቲ ካልኦት ዝነበሩ እኮ ቅድሚ ሕጂ እኮ እሶም እዮም ኣጥፊኦምና። ለቕለቕቲ፣ ለቕለቕቲ፣ ጽግዕተኛታት፣ ከምታ ጸላኢትኩም ዝበለትኩም ጽግዕተኛታት ናይ ኤርትራውያን፣ ጽግዕተኛታት ናይ ኣምሓሩ ኮንኩም ህዝቢ ትግራይ ኣብሊዕኹሞ ኢኹም። ኣይንደልን ኢና ድሕሪ ሕጂ ጽግዕተኛታት ክመጹና። ተጋሩ፣ ተጋሩ ብተጋሩ ንተጋሩ ዝብሉ ኢና ንደሊ። ንዓዶም ፍቕሪ ዘለዎም፣ ንህዝቦም ፍቕሪ ዘለዎም፣ ነዚ ገባር፣ ነዛ ምስኪን ኣደ እስከሌት ተሪፋ ዘላ፣ ዓጽሚ ተሪፋ ዘላ፣ ተደርብያ ዘላ፣ ኣብ ሱዳንን ኣብ ኢትዮጵያ ብምሉኡን ኣብ ትግራይን ተደርብያ ዘላ፣ ዝቕተልን ዝሓርርን ዘሎ ህዝቢ፣ ዘቃጽልዎ ዘለዉ፣ ንሕና ንዑ ኢና፣ ንዑ ዝሓሙ ሰባት ኢና ንደሊ። ሙሽ ከምዚ ከማኻትኩም ለቕለቕቲ ሓደ ሓደ፣ ለቕለቕቲ ኣብ ኩሉ ዓዲ ለቕለቕቲ ኣለዉ። ወላ ተጋሩ ባንዳስ ኣለዉ እንዲዮም፣ መሊኦም ባንዳስ ኣለዉ። እስኻትኩም ባንዳታት ትኾኑ ኣለኩም። እምበር ንህዝቢ ትግራይ ዘይትሓስቡ እስኻትኩም፣ ሕጂ ወፂኹም ጋዓር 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 ተበልኩም፣ ወላ ዓዓዕ ተበልኩም፣ ንዓይ ክንዲ እዚኣ ተጉድሉ የብልኩም። ምሽ ደትዮም ኤርትራውያን ግደፍዎም ጸላእትና፣ ኣነ ንዓይ ጸላእተይ፣ ኣነ ከም ድላይ ጸላእተይ እንተኮይኖም ጸላእተይ እዮም ንዓይ። ንዓኻትኩም ፈተውትኹም ጌርኩም ኣብ ርእስኹም ተሰቂልኩሞም ኪዱ። ክንደይ ጥዑይ ኤርትራዊ ከም ዘሎ ይፈልጥ እየ። ኣነ ኩሉ ግዜ እብለኩም እየ፣ እቶም ዝበዝሑ ሕማቕ ዝሰርሑ ኣነ ንዕኦም እየ ዝዛረብ። እዞም ሓሰውቲ ደገፍቲ ዝብሉ ድማ ሓሰውቲ እዮም፣ ደገፍቲ ኣይኮኑን፣ ኮይኖም ኣይፈልጡን እዮም። ነጊረኩም እየ። እዚ ናይ ባዕለይ ኣቕዋም እዩ። ተኸተልዎ ከም ተኸተልዎ፣ ኣይተኸተልኩም እውን ጓሓፍዎ። ንዓይ ትምልኡለይ የብልኩም፣ ትውስኹለይ የብልኩም፣ ተግድሉለይ የብልኩም። ጎቦ ፈሊጥኩም ኣለኹም። ጎቦ ብጽንዓቱ ንፋስ መጺኡ የፍርሶ ድዩ? ኣየፍርሶን እዩ። ኩሉ ሰብ ከ ኣብ እምነቱ እንድሕር ልክዕ ከም ጎቦ ጠጠው ዝብል ኮይኑ ማንም ዝዓጅቦ ኣይኮነን። ኣነ ከምኡ ዓይነት እየ። ሕጂ ኮንኩን ኣነ ተቓሊሰ መጽየ። ብሃይማኖተይ ዝመጸኒ ድማ ትፈልጡ ኢኹም ኣነ ከም ዘይቅበሎ። ግን ኣነ ሕጂ ምስቲ ነቲ ቃልሲ ህዝበይ፣ ነቲ ህዝበይ ክድሕን ግን ሸላ ክርእየኩም እየ ደሓን ሕጂ። ሸላ ክርእየኩም እየ። ኣሎ ግዜ ንዓኻትኩም ዝመጽእ። ሕጂ ግዜኡ ስለ ዘይኮነ። ግን ነቶም ኣስላም ኣሕዋተይ ዝሓሙ ግን ተጸሪፋ ኢሎም ኣለዉ እንድዮም። ሓደ ሓደ ኣስላም ብምዃኖም ከማን ዘሕመሞም ኣለዉ እንድዮም። ብዙሓት ዋላ እኳ ተዘይኮኑ ንዓይ ዝከላኸሉለይ ብዙሕ ኣስላም እውን የለውን እዮም ክነግረኩም። ዋላ ካብ ኣስላም ዋላ ካብ ካልእ የለውን። ኣነ ኩሉ ግዜ ዝብላ ሓንቲ ነገር ትሕቲ ረቢ መልሓሰይ እዩ ንዓይ ኣነ ዝከላኸለለይ። ሓቀይ ድማ የውፀእኒ። ስለዚ ኣነ ከማይ ተቓላሲ፣ ከማይ ዝመስል ተቓላሲ እየ ደኣ ዝፅግዖ እምበረይ ኣነ ለቕላቐይ ምስኡ ኣይለቕለቕን እየ። ስለዚ ኣነ መርገፅ ዘይብሉ ድማ ኣይፈትዎን እየ ክነግረኩም። ሓሳዊ ግልብጥብጥ ዝብል ሎሚ ሓደ ገፅ ፅባሕ ሓደ ገፅ፣ ሎሚ ምሳኹም ፅባሕ ምስቲኦም፣ ናይቲኦም ምሽጥር ይወስዱ ነቲኦም የካፍሉ። እዞም ፍርቂ ፍርቂ ይኹኑ ወላ እዞም ሓሰውቲ ንጠቕሞም ይኹኑ ወላ ነዞም ንዩቱብ መቑፀርቲ ይኹኑ እንታይ ዝበሃል ፈለው ንቪው ንገንዘብ ክእትዉ ሓመድ ብልዑ። ሰብ እንዳሞተ ንዩቱብ ክትበልዑ ሓመድ ብልዑ። ረብል ዓለሚን ሓመድ የብልዓኩም ንዓኻትኩም። ያኸ ብናይ ደም ሰብ ብናይ ቆልዑት ብናይ ደቂ ኣንስትዮ ዝድፈርኦ ዘለዋ ስኻትኩም ዩቱብ ክተቑፅሩ ትሕዝኑ ኢኹም ብጣዕሚ። ስለዚ ኣይትገርምኑን ኢኹም። ማንም ሰብ መፂኡ ድማ ንዓይ ኣይውንነንን እዩ። እንታይ ክዛረብ እንታይ ከ ኣይትዛረብ ዝተዛረብ ኢሉ ንዓይ ክውንነኒ ኣይክእልን እዩ፣ ኣይክእልን እዩ። ኣነ ኣብቲ ዝጠዓመኒ እንታይ ክዛረብ ይፈልጥ እየ፣ እንታይ ክዛረብ ይፈልጥ እየ። ኣብ ምዝራብ ተዘየድልዩኒ ይፈልጥ እየ። ማንም መፂኡ ግን ንዓይ እዚ በሊ ኣይትበሊ፣ እዚ ከምዚ ከዋፀና እዚ ኣይዋፃና፣ ኖ፣ ኣይሰርሕን እዩ። ክረዳዳእ ግን ይኽእል እየ፣ ክመኻገር ግን ይኽእል እየ። ንህዝቢ ንጠቕመ ንህዝበይ ዝኾነ ድማ ይቕበሎ እየ። ንህዝቢ ጠቕሚ ዝኾነ። ምኽንያቱ ኣነ እሱ እዩ ዘግድሰኒ። ነቲ ድምፂ ዘይብሉ ህዝቢ ኣነ ወፅየ፣ ነቲ ተበደለ ህዝቢ እየ ወፅየ እምበር ናይ ማንም ስልጣን ክራመደሉ ይኮንኩን። ኣነ ሓጋዚት ናይ ማንም ስልጣን ኣይከውንን እየ። ብሕማቕ ስልጣኑ ክሕዝ ዝደሊ ሰብ ኣነ ደጋፊት ክኸውን ኣይደልን እየ። እዚ መርገፀይ ክትፈልጡ ደሊ እየ። ስለዚ እቲ ህዝብና ኣብ ፅቡቕ በፂሑ ስጋብ ንሪኦ፣ እቶም ኣናእሽተይ ቆልዑ ትምህርቶም 9 ወርሒ ገዲፎም ዘለዉ ደቅና ከይመሃሩ፣ ካብ ትምህርቲ ኣጉዲሎሞም ዘለዉ 9 ወርሒ ንሓደ ቆልዓ ማለት ክንደይ ትምህርቲ፣ ክንደይ ፍልጠት፣ ክንደይ ከፅንዐሉ ዝኽእል ተሪፉ ዘሎ እሱ ኣነ ይሕምመኒ እዩ። እተን ኣሕዋትና ተደፊረን ኮፍ ኢለን ተደፊአን ዝነብራ ዘለዋ እሱ ይሕምመኒ እዩ። እቲ ገባር ብዕራዩ ዝተቐተለሉ፣ ገዝኡ ዝፈረሰሉ ይሕመኒ እዩ። እዚኦም ሓሰውቲ ገንዘብ ረእዮ እስከንኢ ነዚ ዘይትርኢ ኢሎም በዓል ስልጣን ዝሃረፉ እከለ እከለ ከይበልና በዓል ስልጣን ዘህርፋኖም በዓል ጸላእቲ እስላም ንፈልጠኩም እኮ ኢና። በዓል ጀኖሳይድ ንእስላም ትእውጁ ንፈልጠኩም እኮ ኢና። እስከ ረእዮ እዚ ስራሕ እዚ ንገብሮ ዘለና። በቃ እከለ ተሰዲዱሉ ገንዘብ ሰዲዱ ጨብጨብ ተሓጒሱ ሞይቱ። ናሃትካ ገንዘብ ምስዳድ ነዚ ህዝቢ ትግራይ ዝሞተ ዶ ይመልሰልና? ንሕና እኮ ንዓኹም ክነመስግነኩም ኣይግብኣናን እዩ። መን ኢኹም ንስኻትኩም ንዓኹም ነመስግነኩም? እንታይ ስለ ዝገበርኩምና ኢና ነመስግን? ዘለኣለም እኮ ደኒንኩም ክትከዱ ኢኹም ዝግብኣኩም። ሓፊርኩም ክትከዱ እኮ ኢኹም ዝግብኣኩም። በቶም ኣሕዋትኩም ዝገበርዎ ሓፊርኩም ደኒንኩም ምሳና ክትዛረቡ ከማን ኣይግብኣኩምን እዩ። ግን ደፋራት ስለ ዝኾንኩም፣ ሓያ ስለ ዘይብልኩም፣ ንሕስያ ስለ ዘይብልኩም ወፂኹም ነዚ ህዝቢ ሰብ ኣብ ቁስሉ መሊስኩም ከምዚ ተኽይዎ ትውዕሉ ኣለኹም። እንታይ ክንገብር? ወላ ሓንቲ ክንገብር ኣይንኽእልን። ሰሚዕኩም ዝኸይድ ሰሚዕኩም ይኸይድ። ንስኻትኩም ግን የብልኩምን። ሓያ እኮ ዘለዎ እኮ ቁሩብ ፈጣሪ ዝፈርሕ እኮ እዩ ሓያ ዘለዎ። ንስኹም እኮ የብልኩምን እዩ። ንዓይ እኮ ክንደይ ተጋሩ ደዊለን እየን፣ ኡስታዛ ደሓን ግደፍዮም ከምዚ ኢለን ዝከላኸላልኩም ትፈልጡ ዲኹም? እቲ ትግራዋይ ከምኡ ስለ ዝኾነ፣ ከምኡ ስለ ተምሃረ፣ እዱብ ስለ ዝኾነ፣ እርኑብ ስለ ዝኾነ፣ መልሓሱ እርኑብ ስለ ዝኾነ፣ ኣቦኡን ኣዲኡን ብፈጣሪ ፈራሕነት እዩ ስለ ዘዕበይዎ፣ ከመኻትኩም ዘልዛላት ስለ ዘይኮኑ። ንኹሉ ሰብ ግን ሱቕ ክብል ኣይክእልን እዩ። ኣብ ሰዓት እዚ ትገብርዎ ዘለኹምን ትሓስብዎ ዘለኹምን በጺሕናዮ ኢና። ስለዚ እቲ ካልእ ክልቕልቕ ምሳኹም ዝደለየ ይለቕለቕ፣ ኣነ ግን ኣይለቕለቕን እየ። ኣነ መርገጸይ ሓንቲ እያ። ኣነ ንሓቂ እየ ዝሰርሕ። ወላ ብውሽጢ ተጻሓፍኩም፣ ወላ ክንቀትለኪ ኢና ተብልኩም፣ ወላ ክንከሰኪ ኢና ተብልኩም፣ እስከ ርእዩኒ ስብእነትኩም፣ ኣርእዩኒ እስከ ስብእነትኩም። ንዓይ ከሲስኩም ሲ ኣርእዩኒ ስብእነትኩም። እስከ በጃኹም ኣርእዩኒ ስብእነትኩም። ንስኻትኩም ሰብኡት ተትኾኑ እኮ ዓድኹም ኬድኩም እኮ ነጻ መውጸኹም። ጀላግድ እፍሊ ጀላግድ። ፕሮፌሰራት ናሃትኩም እኮ ወጺኦም፣ ተጋደልቲ ዝነበሩ ወጺኦም ኣብ ወጻኢ ዓዲ ኮይኖም ክህትፉ ዝውዕሉ እኮ እዮም። ስረ ዓጢቖም ደኣ ዘይቃለሱ ደኣ ዘየውርድዎ ደኣ ኢሳያስ። ሰብኡት ተኾይኖም ደኣ ሰብኡት እኮ ኣይኮኑ። ሰብኣይ እኮ ምስ ሰብኣይ ከይዱ ክኳሻሕ ከሎ እዩ ሰብኣይ ዝበሃል። ንስኻትኩም ግን ሓምየናት ትበሃሉ። ንሕና ደቂ ኣንስትዮ ከማን ግዜ የብልናን ክንሓሚ። ትፈልጡ? ኣነ ግዜ የብለይን ሰብ ክሓሚ። ግዜ የብለይን ክሓሚ። ንስኹም ግን ሓምየናት። ንዲክታቶር እስኻትኩም ኢኹም ዲክታቶር ጌርኩሞ። ንሕማቕ ሰብ ክተንግሱ ከለኹም እስኻትኩም ኢኹም ሕማቓት። ንሕና እኮ ኣይነንብርከኽን ንብል ኢና። ህዝቢ ትግራይ እኮ ንኣብይ ኣሕመድ ከም ማንም ተንበርኪኹ እኮ ክነብር ምኸኣለ ነይሩ። ኣይነንብርከኽን ስለ ንብል ኢና። ንሕና ንሕማቓት ሰብ ኣይንንግስን ኢና። ሕጂ እውን ሕማቓት ሰባት ተመፂኦም እውን ኣይነንግሶምን ኢና። ክንቃወሞም ኢና። ከማኻትኩም ኣሜን ኢልና ንኸይድ ሰብ ህዝቢ ይኮና። ስለዚ እዚ ክትፈልጥዎ ኣለኩም። ኤርትራውያን ከዓ ክብል እየ። ምክንያቱ ኤርትራውያን ወታደራት ኤርትራውያን እዮም። ህግደፍ ኤርትራውያን እዮም። ተቃወምቲ መሲሎም ደገፍቲ ከዓኒ ኤርትራውያን እዮም። እንታይ ደኣ ክብል ደኣ ደሊኹም? ሶማል ደኣ ክብሎም ደሊኹምኒ? ኬንያ ደኣ ክብሎም? ቱርኪ ደኣ ክብሎም ደሊኹምኒ? እንታይ ክብሎም ደሊኹምኒ? እስከ ኤርትራውያን ኣይትበል እንዳበልኩም ትዛረቡ። እንታይ ደኣ ክብሎም ደሊኹምኒ? እስከ ንገሩኒ። ብምንታይ መጸውዒ ኣለዎም ደኣ? ወኣነ፣ ህግደፍ ማለት ህግደፍ ካብ ሰማይ ድዩ መጺኡ? ኤርትራዊ ዶ ኣይኮነን? ናታትኩም እኮ ንበይኑ እዩ። ሕፍረት እኮ የብልኩምን። ስለዚ እዚ ኣነ ኣቐዋመይ ክትፈልጡ ዘለኩም፣ እቲ ክገብሮ እየ ዝብሎ ከዓ ክገብሮ እየ። ኣብቲ ንዓይ ዝጠዓመኒ ሰዓት፣ ኣብቲ ኣነ ዝደለኽዎ ሰዓት። ስለዚ እዚ ኩሉ ንስኻትኩም ንሰብ ሸበድበድበድበድበድ ትእትውሉ ዘለኹም፣ ትግራዋይ ጽናዕ፣ ሓድነትካ ኣስጥም። እዞም ለቕለቕቲ ተጋሩ ዘለዉ ከማን ኣይትገደስሎም፣ ኣይትገደስሎም። ርኢናዮም እኮ ክንደይ ለቕለቕቲ ርኢናዮም። ተቓለስቲ ዝመስሉ ለቕለቕቲ እውን እኮ ርኢናዮም ኢና። መን እንታይ ትግራዋይ ኢሉ ስለ ተቓለሰ ንሓቂ ይቃለስ ንኻልእ ይቃለስ መን ዶ ይፈልጦ እዩ? ረቢ ዋንኡ። ኣብቲ ሒደት ኣብቲ መንገዲ እኮ እዩ ዝፍለጥ። ኩላህና እኮ ንንፈ ኢና ዘለና። ከም መንፊት ፈይጥኩም ኣለኹም? ከም ኣብ መንፊት ትነፍዮ ከምኡ እዩ ዝንፈ ዘሎ። ትግራዋይ እውን ይንፈ እዩ ዘሎ። ክንደይ ባንዳ እኮ ተረኺቦም እዮም። ክንደይ ዕድሚኦም ሙሉእ ተቓለስቲ ዝነበሩ እኮ ባንዳ ኮይኖም እዮም። እንታይ ዝገርም ነገር ኣሎ? ክንደይ ባንድነቶም፣ እቲ ታሪኾም እኮ ብባንድነት ተደምዲሙ እዩ። ጀጋኑ ዝነበሩ። ስለዚ ረቢ ኻቲማና የጸብቐልና እዩ ዝበሃል። መጨረሻና የጸብቆ። ኩሉ ነገር የጸብቐልና ብሃይማኖትና፣ ብጽቡቕ ስራሕና። ኣነ ጸላእተይ ኣለዉ፣ ጸላእተይ ብጌጋ ተረድኡ ዝጸልኡኒ ከማን ሓቅነተይ ምስ ፈለጡ ደው ኢሎም ብሓቅነተይ ዝዛረቡ ሰባት ኣለዉ እዮም። ኣነ ኸኣ ናይ ማንም ጸላኢት ኣይኮንኩን። ከም ህዝቢ፣ ህዝቢ ኣጠቓሊለ ጸልእ ህዝቢ ኣይኮንኩን። ግን ሓሳዊ ህዝቢ፣ ራሲስት ህዝቢ፣ መጣቆሲ ህዝቢ ተኾይኑ ግን እቲ ስርሑ ብጣዕሚ እየ ዝጸልኦ። ስለዚ ክቃላዕ ኣለዎ ኢለ እየ ዝኣምን። ኣሚንካ ሽግር ኣለና፣ እወ ራሲስት ኢና፣ እወ ጸገም ኣለና፣ እወ ሕማቕ ኣለና፣ እወ ኣናኢስናኩም ኢና፣ እወ በዲልናኩም ኢና፣ እወ ክንቅየር ኣለና ዝበለ ግን ዓላ ዐይኒ ወራሲ። እዚ ሓሶት እዩ። ንሕና ንህዝቢ ትግራይ ከምዚ ኮናን፣ ኣንቲ ጽልኢ ፈሓታሪት እየ፣ ኣንቲ ፈጣሪት። ሓሰውቲ፣ ሓሰውቲ። ከማኹም ዶ ጽልኢ ዝሰበኸ፣ ከማኹም ዶ ጽልኢ ዘንጸፈ ደሎ እዩ ኣብ ዓለም? ፍሉጣት እኮ ኢኹም። እንኳን ዶ ንሕናስ ደቅና፣ ደቂ ደቅና ከማን ይፈልጡኹም። ተተኣምኑሉ ግን ለውጢ ምመጸ ነይሩ። ዘለኣለም ኣብዚ ጽልኢ እዚ ኣይምነበርና። ዘለኣለም እንደንሕድሕድና እንዳተቃተልና ኣይምነበርና። ንሕና፣ ኣነ ብወገነይ ዝምነዮ ነገር ኣይኮነን። ኣብዚ ሰዓት እዚ ክበሃል ኣለዎ ኢለ እየ እምበር፣ ኩሉ ሰብ ሰላም ገይሩ፣ ኣብ ጣውላ ተራዳዲኡ፣ ተኸባቢሩ ክነብር ዝደሊ ሰብ እየ። ሓቂ ግን ክዝረብ ኣለዎ በሃሊት እየ። ሸፋፊንካ ዘይኮነ፣ ሓቂ ተዘሪቡ፣ ተኣሚንካሉ፣ እወ፣ ንብድል ኢና፣ ክንቅየር ኢና ዝብል ተኾይኑ እዩ እቲ ሓቀኛ ሰብ ዝበሃል። ካሕዳም ግን ካሕዳም እዩ። ንጽቡቕ ይኽሕድ፣ ንሕማቕ ይኽሕድ። እዚ ኩሉ ሕማቕ እንዳሃለወ፣ በዓል ኣይቶ እከለ፣ በዓል ሚስተር ኤክስ ብውሽጢ እንዳሰደዱ፣ ንስኺ ሕልፍቲ ትግራወይቲ ክትኮኒ ትጽዕሪ ዘለኺ፣ ካባኺ ንላዕሊ ንሕና ተጋሩ ኢና። ኣበይ ነበርኩም ኢኹም ተጋሩ ንስኻትኩም? ሓሰውቲ፣ ለቕለቕቲ። ትማሊ ደይኮንኩም ንስኻትኩም ትጻረፍዎ ዝነበርኩም ንምሉእ ህዝቢ ትግራይ? ትማሊ ደይኮንኩም ንስኻትኩም ዓጋመ ትብሉ? ኣንስትኹም ሰብ ሓዳርኩም ሒዝኩም ተጋሩ ከማነይ ተጋሩ ትጸርፉ ደይኮንኩምን? ፍርቂ ደቅኹም ፍርቂ ጎኖም ተጋሩ ኮይኖም ትጻረፉ ንስኻትኩም ደይኮንኩምን? በዓል ሚስተር ኤክስ። እቶም ለባማት እኮ ለባማት እዮም። እሳቶም ተሳኢኖም እዮም። እሳቶም ወፂኦም ስለ ዘይዛረቡ ዳ እዩ ዘዛርበና ዘሎ እምበር፣ እቶም ለባማት ወፂኦም ናይ ልብምና ተዝዛረቡ፣ እቶም ኤርትራውያን፣ እቶም ምሁራት ዝበሃሉ እኮ ክንደይ ነገር ምተዓረየ ነይሩ። ንስኻትኩም ግን ንሓሰውቲ ንለያቡ ትሕግዙ። ለይባ፣ ንለይባ ዶ ዳ ይሕገዝ እዩ? ኢሳያስ እውን እኮ ንስኻትኩም ኢኹም ዲክታተር ጌርኩሞ። ባዕልኹም። ጅግና፣ ጅግና ወዲ ኣፎም፣ ጅግና ወዲ ኣፎም፣ መን ከምኡ፣ መን ከምኡ። ኣብ ርእስኹም ተሰቒሉ፣ ባዕልኹም ሰቒልኩም ንክንደይ ሰብ ከም ኣፍሪቃ ብምሉኡ ከም ዘባላሽዎ ጌርኩሞ። ዘይናቱ ሰብ ክትቦ የብልካን። ፍጹም ክትቦ የብልካን። ወዲ ሰብ ኣይግብኦን እዩ ከምኡ ክትብሎ። ጽቡቕ ተገበረ ንባዕሉ፣ ሕማቕ ተገበረ ንባዕሉ ስለ ዝኾነ ሓቁን ሓቁን ክፈልጥ ኣለዎ። ስለዚ ንሕና ድማ ንዲክታቶራት ነንግስ ሰብ ኣይኮናን። ንሕማቕ ንሰራቂ ደገፍቲ ኣይኮናን። ነውሪ እዩ ብኣና፣ ነውሪ እዩ። ዋ፣ ነውሪ እዩ። ወላ ብዘይ ሃይማኖት ከማን ነውሪ እዩ። ካብያ ሌባስ ተቐባል ሌባ ይብሉ ወለድና። ካብያ ሌባስ ተቐባል ሌባ። ንሌባ ሓግዝዋ ኢልኩም ሓግዝዎ ኢልኩም ትድግፉ ሰባት ለያቡ ኢኹም ንስኻትኩም ንባዕልኹም። ብምሉእኹም ለያቡ ኢኹም። ብምሉእኹም ንሌባ ትሕግዙ ለያቡ ኢኹም ንስኻትኩም። ሰረቕቲ ኢኹም ንስኻትኩም ንባዕልኹም። ኣይገርምን እዩ። ምኽንያቱ ኣብ ህዝቢ ትግራይ ከይዶም ዝገበርዎ ስርቂ፣ ዝገበርዎ ህልቀት፣ ዝገበርዎ ስራሕ ርኢናዮም ኢና። ኣሕዋትኩም እዮም ንዓኻትኩም። ብፍላይ ናሃትኩም ኣሕዋትኩም እዮም። ኣብ ገዛኹም ምሳኹም ዝዓበዩ ኣሕዋትኩም እዮም። ስለዚ ንዓኻትኩም ዝኣመነ ኣብ ሰዓት እዚ ማይ ዝኣመነ እዩ። ስለዚ ክንሰርሐሉ ተኾይና ግን ነቐደም ዘፍንጫኹም ላዕሊ ትገብርዎ ኣውርድዎ ነቐደም። ምስ ኩሉ ሰብ ሓደ ምዃንኩም ምጹ እሞ ንኢ ሽዑ ክንዘራረብ ንኽእል ኢና። ንስኻትኩም ኣብቲ ላዕሊ ንዓና ኣብቲ ታሕቲ እንዳረኣኹምና ግን ክንዲ ጽፍሪ ከማን ኣይንቆጽረኩም ኢና። ክንዲ ጽፍሪ ኣይንቆጽረኩም ንዓኹም። ክንዲ ጻጸ ንርእየኩም ኣነ ብወገነይ። ብትሕትና ብስነ ስርዓት ተመጺኹም ዳኢኹም እምበር ብላዕሊ ኮንኩም ንስኻትኩም ልዕልነት ንዓና ክተርእዩና ኣነ ብወገነይ ተቐቢለኩምን ኣይፈልጥን፣ ኣክሰፕት ገይረኩም ኣይፈልጥን። እቲ ናትኩም ትዕቢት ስለ ዝኾነ ሕጂ እውን ከምኡ እዩ ዝቕጽል። ኩሉ ትግራዋይ ድማ ነቒሑ እዩ ክትፈልጡ ዘለኩም። እዚ ሓደ ሓደ ለቕላቒ ገዲፍኩም ኩሉ ትግራዋይ ነቒሑ እዩ። ምኽንያቱ ሕድሕድ ትግራዋይ ኣብ ገዝኡ ዘይበጽሖ ሽግር የለን። መን እዩ ተልካ ኤርትራዊ እዩ ዝብለካ። ርኢኹሞ ኢኹም ኣብቲ ቪድዮ ወሪዶም ዘለዉ ኣቦታት ኤርትራውያን እዮም ዝብሉ። ኤርትራውያን ዝበሃል ኣብ ታሪኽ ክኣቱ እዩ፣ ኣይርሳዕን እዩ ክነግረኩም። ኣይርሳዕን እዩ። ምኽንያቱ ናታትኩም ሓሰት ወያነ ጌራቶ እንዳበልኩም ትሕስዉ ዝነበርኩ ሓሰውቲ ምዃንኩም ሕጂ እዩ ተፈሊጡ። ወያነ ከምኡ ተዝገብረኩም ደኣ ንሕና እውን ምሰማዕናዮ ነርና። ዓለም ምሰምዖ ነይሩ። ንሕና እውን ወያነ ምተቃወምናያ ነርና። ከምኡ ጌርና ንዓኻትኩም ሕማቕ ተትገብረኩም ፍጹም ኣብ ጎኒ ወያነ ጠጠው ኣይምበልና። ወያነ እኮ የርእይዎ ኣለዉ ዓለም እንታይ ከም ምዃኑ። ወያነ እኮ ንዓና እዮም በዲሎምና እምበር ንኹሉ ዓለም እኮ ኣይበደልዎን ክነግረኩም። ወያነ ንወታደር ንትግራዋይ እዮም በዲሎም ብመጠኑ። ግን እሱ ናህና ናቶምን ሒሳብ እዩ። ንሕና ኣሕዋቶም ኢና፣ ንሳቶም ኣሕዋትና እዮም። ኣብ መንጎና ኢና ንተሓሳሰቦ። እዚ ኣይእትወኩምን እዩ። ንዓኹም ዝምልከተኩም ኣይኮነን። ሕጂ ግን ኤርትራዊ ቀዳምነት ኣይገብርዎን እዮም። ቀዳምነት ኣይቅምጥዎን እዮም። ከም ኣይሎም ተጋሩ ዓሻሹ ዘለዉ ተመሲልኩም፣ ንስኻትኩም ኢኹም ዓሻሹ ክነግረኩም። ኣይዕሽውን እዮም ሕጂ። ስለዚ ሓደ ጋሻ የለኒ ቅድሚ እታ ሰዓተይ ምውዳኣ ብዙሕ ሰዓት ስለ ዘይብለይ፣ ሓደ ሓሙሽተ ደቂቃ ከዛርቦ እየ። እኽልቲ ኣሳ ሓደ ሕሙም ትግራዋይ ኣሎ። ሰላም ሰላም። ሃሎ ሃሎ ሃሎ። ኣሉ። ሰላም ሰላም። ሰላም፣ እንዴት ነሽ? ደህና ነሽ? እንዴት ነህ አያጅቦ? ሰላም ነህ? እንግዲህ በአማርኛ ነው የምናደርገው። ይሰማል? አዎ ይሰማል፣ በደንብ ይሰማል። ለአንተስ ይሰማሃል? ሃሎ፣ ኢንተርኔቱ የኔ ነው ወይ ያንተ? ያስቸገረ ነው። ኣያ ጅቦ እየ ከዛርቦ ደልየ። ሃሎ፣ እስኪ ካልኣይ ክድውለልካ። ኢንተርኔት ሽግር ኣለዎ ናቱ ይመስለኒ፣ ናተይ ኣይኮነን። ሃሎ፣ ሃሎ፣ ኣያ ጅቦ፣ እንዴት ነህ? ይሰማል? ደህና ነኝ። ታዛ እንዴት ነሽ? ደህና ነሽ? ሰላም ነህ? አልሐምዱሊላህ። ድምጼ ይሰማል? በደንብ ይሰማል። አዎ። ኔትወርክሽ ከአንቺ ይሁን ከእኔ አላውቅም፣ በጣም ይቆራረጣል። እየተቆራረጠ፣ አዎ፣ ኔትወርክ ነው። ያንተ መሆን አለበት። የኔ ጥሩ እየሰራ ነው እንደዚህ ሳየው። ኦኬ፣ ያው ስለጋበዝሽኝ በአንቺና በተከታዮችሽ ስም በጣም አመሰግናለሁ። እስኪ እንትን ኢሞ ይኖረሃል? ምን ሆኖ ነው እንደዚህ ድምፁ? እስኪ ቆይ በእንትን ላድርገው፣ ያለ ብሉቱዝ በእንትን ላድርገው እስኪ። አሁንስ ይሰማል? አሁን በደንብ ይሰማል። ኦኬ፣ ኦኬ፣ በቃ እንትኑ ብሉቱዝ ላንሳው፣ ለዛ ይሆናል። እሺ፣ ይሰማል። አሁን ይስማዕ ኣሎ? እስኪ ንገሩኒ፣ ጽቡቕ ይስማዕ? ተዛረቡ እሞ ሰላም በሎም። አሁን ከፍ ከፍ አድርግ። ለአንቺም ለተከታዮችሽም ሰላም ባላችሁበት ብያለሁ። እስኪ ዓው ኣብሎ ድምፅኻ እሞኒ። ድምፄ አይሰማም? ይሰማል። ትንሽ ከፍ አድርገው ግን። ወይ፣ እኔ እንጃ፣ ከሞባይሌ ይሆናል ችግሩ። ለዛ ነው ድምፄ በጣም አነስተኛ ነው። አሁን ይሰማል። ይስማዕ ኣሎ? እስኪ ንገሩኒ፣ ሓደ ሓደ በልዎ፣ ጽቡቕ እንድሕር ይስማዕ ኣሎ ኮይኑ። ኦኬ፣ ጥሩ እያሉ ናቸው። በቃ ዛሬ ትንሽ ነው የምናወራ፣ ሌላ ጊዜ በሰፊ እስከምጠራህ ስራ ስለምገባ፣ ትንሽ፣ አንተ የምታደርገው መቼም ሁሉ ሰው በጣም ይወደዋል። በዚህ በትግሉ የማይወደው ፕሮግራምህም የለም። አንተ በሳቅ ነው ሁሉ የምታመጣው፣ በቀልድ ነው። እና መጨረሻ የቀልድ ያልሆነ ያስተዋልኩት ግን ይሄ በዚህ በጎፋንድሚ ነው የተነሳ። እኔም በራሴ ቪዲዮ ተጠቅሜዋለሁ። እና እስኪ በአጠቃላይ የትግሉም ሀሳቡም ትንሽ እስኪ ንገረን፣ አውራን። ያው እንግዲህ በትግል ላይ ሁሉም ሰው መታገል አለበት። ይህ ነገር የትግራዮች ለማጥፋት የተነሳ እንትን ስለሆነ ሁሉም ትግራዊ መታገል አለበት። ሁሉም ደግሞ አንድ መሆን አለበት ብዬ አስባለሁ። ሁሉም ሰው፣ ሁሉም ትግራዊ የሚባል ጠቅላላ አንድ መሆን አለበት። እስላም፣ ክርስቲያን ምናምን የሚባል ነገር የለም። ያው ከምድረ ገጽ ሊያጠፉ ስለመጡ ሁሉም መታገል አለበት። ሁሉም አንድ መሆን አለ። የሚለየው ምናምን ነገር በእስላም በክርስቲያን ምንም የሚለየን ነገር የለም። ትግራዋይ መሆናችን ራሱ አንድ፣ በቃ አንድ ልብ ነን። በቃ ሳንነጋገር የምንደማመጥ ሰው አለ። አንድ መሆን አለ። ትግራይ ላይ የደረሰው ችግር በጣም አስከፊ ነው። እናቶች ተገለዋል፣ አባቶች፣ ህፃናቶች ንብረታቸውን አጥተዋል። በቃ በጣም የሚያሳዝን፣ እስከ ሱዳን ድረስ ተሰደዋል። ይህ ሁሉ ድፍን ኢትዮጵያ ነው። ድፍን ኢትዮጵያ ለአንድ ክልል። እንደገና ደግሞ በኤርትራ በኩልም እንደምታዩ እኛ ለኤርትራዎች ክፉ አይደለንም። እኛ በተለይ ተጋሩ ክፉ አይደሉም። ስደተኞች ኤርትራውያን ትግራይ ክልል ውስጥ እንደ ምርጥ ዜጋ ታይተው የሚሰሩትን ይሰራሉ፣ መማር የሚፈልጉ ይማራሉ። ብዙ ኤርትራውያን አሁን የኢሳያስ አፈወርቂ ተቃዋሚም ደጋፊም ቢሆኑ ወንድሞቻቸው ትግራይ ድረስ መጥተው ከትግራዋይ በላይ እየታዩ እየተማሩ ብዙ ነገር ሰርተዋል። አውሮፓ ናት እስኪሉ ድረስ ትግራይ ማለት ነው። ሽሬ ሄደው መስራት ይችላሉ። መቀሌ ሄደው መስራት ይችላሉ። የትኛውም ትግራይ ክልል ውስጥ መስራት ይችላሉ ኤርትራውያን። እኛ ገባሽ? እኛ ከህዝቡ እንትን የለን። ግን መንግስታቸው ግን እኛ ሊያጠፋ ሲመጣ፣ በተለይ ደግሞ እንደዚህ ስውር ሰዎች፣ አንዳንድ ስውር ሰዎች አሉ። ገባሽ አይደለ? ላያቸው አያስታውቅም። ውስጣቸው ግን የራሱ የሆነ ተልእኮ አላቸው። ምንም መርምረሽ በምንም ነገር እንደኛ ቀለል ያለ ዜጋ ፍጹም ሊያውቃቸው አይችልም። ውስጣቸውን አላማ አላቸው። ትግራይን እዛው ሆነው እኮ ሲሰልሉ የነበሩ ናቸው። ትግራይ ውስጥ ቁጭ ብሎ እኮ ብዙ ኤርትራውያን በስደት መልክ ገብተው ሲሰልሉ ነበር። ብዙ ሰው ያስፈጁት ንብረት ሲያዩ ነበር። የትኛው ካምፓኒ መዘረፍ እንዳለበት፣ የትኛው የት የት ቦታ እንዳለ ሲሰልሉ ነበር እኮ ኤርትራውያን። እኛ በስደት መልክ እዚህ ገብተው እንደ ማንኛውም ትግራዋይ ነፃነት ተሰጥቶት ትግራይ ክልል ውስጥ ሲሰራ ነበር። እኛ ለኤርትራውያን መጥፎ አንሆን። ገባሽ? እነሱ ካልሆኑ በስተቀር እነሱም ሁሉም ኤርትራውያን ብለሽ እንትን ማለት የለብሽ። ማለት በኢሳያስ ስር ያሉት ሰዎች ወይ ደግሞ በዛ አገዛዝ ያሉ ሰዎች በቃ ለትግራይ ያላቸው ጥላቻ፣ ምቀኝነት፣ ለምን ለሙ፣ ለምን አደጉ፣ ለምን በቃ ይሄ ነው ጦርነቱ። ገባሽ? ጦርነቱ የአንድ ሀገር ብቻ ሳይሆን የሁለት ሀገር ምቀኝነት ለምን በቃ ይሄ ነው የሚወስደኝ እንዳላበዛብሽ። ያ፣ ያልከው ምንድን ነው መሰለህ፣ እኛ አንድነታችን አስፈላጊ ነው። እኔ ሁሌ ኤርትራዊ ብለህ ስትጠቀም ማለት ነው፣ በፊት እኛ ስንሰማም ትግራዋይ ተብሎ ነው ክፋቱ ሲነገር፣ በትግራዋይ እየሰማን ነው ያደግን። ገባህ አባባሌ? እኔ ልጅ ሁኜ ራሱ ትግራዋይ፣ ተጋሩ እንደዚህ ናቸው፣ ተጋሩ ክፉ ናቸው፣ ተጋሩ ይከዳሉ፣ ተጋሩ እንደዚህ እንደዚህ እያተባለ ነው እድሜያችን ሙሉ የሰማን። ይህን እያወቅን ራሱ ወንድማቻችን እያልን ነበር ለሁሉም ማለት ነው። ስለዚህ እኔ መጀመሪያ ጊዜ ወጥቼ እኛ እንደዚህ አይነት አስተሳሰብ አለው በመሃላችሁ፣ እኛ ይህን ነገር ለእኛ አጥቅቶናል፣ ተሰምቶናል። እኔ ብቻ ሳይሆን ማሰብ ያለብን ስንት ትግራወይቲ ቤት የምትሰራ የነበረች፣ ስንት ትግራዋይ የተለያየ ቦታ የሚሄድ ሁሌ እያሳነሱ ማየት ለእኛ በቃ ይበቃል፣ ከዚህ ያብቃ። ምክንያቱ እነዚህ ትግራይ ገብተው ሂዶ ያደረጉ ራሱ እኮ ክፋት ሙሉ ውስጣቸው ስለነበረ ነው። በህብረተሰባቸው ያ ኮመን ስለሆነ፣ የተለመደ ነገር ስለሆነ ማንም ሊከዳ አይችልም። ስለዚህ በጥላቻ ያደገ ሰው እንደዚህ ሲመጣ ግዴታ የጥላቻው ነው የሚያወጣ፣ ቂም በቀል ነው የሚያወጣ። ምን ያረጋል? ሌላ ነገር አያረግም። ስለዚህ ያ ስለነበረ ደግሞ አሁን እኛ ተነጋግረን ተማምነን ያ ለሁላችን ችግር ያመጣልን ብለን ነው ማመን ያለብን ወይስ እናንተ ውሸታሞች ናችሁ፣ እናንተ አሁን ጥላቻ እየፈጠራችሁ ነው ብሎ እንደዚህ እንትን የሚያደርጉ ፕሮፓጋንዳ የሚሰሩ ይሄ ተቃዋሚ የተባሉ ማለት እኮ ነው። ተቃዋሚ እኔ እኮ የመንግስት ደጋፊ እኮ አትሊስት ጠላት እንደሆነ እኮ ይነግርሃል። እኔ ጠላትህ ነን፣ አልፈልግህም፣ ልትጠፋ ከመሬት ጋር እፈልጋለሁ ብለው ነው የሚናገሩ። እነዚህ ደጋፊ መስሎ ግን እንደገና በውስጥ ለእኛ በዚህ ትግላችን ሰዓት፣ በዚህ ችግራችን ሰዓት ስንት ያቆሰሉን፣ ስንት ያቆሰሉን ያሉ ግን ለእነሱስ ምን ትላቸዋለህ? እንግዲህ ምን መሰለሽ፣ አሁን የኤርትራ ተቃዋሚ ነን ብሎ ለትግራዋይ የሚያግዙት እኔ አይዋጥልኝ። ማለት አገዝን ብለው ማውራት የለባቸውም። አሁን ለምሳሌ ብዙ ሰዎች እኔ ለትግራይ ደግፋለሁ ብሎ የሚጮሁ የሚናገሩ ሰዎች አሉ። እኛ በተግባር ነው ያሳየናቸው። ብዙ ኤርትራዊዎችን ሰብስበን እንዲኖሩ አድርገናል። በስደት መልክ በምን በስራም ከትግራዋይ ያልተናነሰ ነገር አድርገንላቸዋል። ያውም ለእኛ ውለታ መዋል ነበረባቸው እንጂ እኛን እንደዚህ ማብጠልጠል አልነበረባቸው። ግን ዋናው ነገር ምን መሰለሽ፣ እኛ ተጋሩ ስንባል በሙስሊምም በክርስቲያንም ያለ ተጋሩ ለአንድ ትግራዋይ ነጃሺ ታሪኩ ነው። ታሪኩ ነው፣ ታሪኩ ነው። እኛ ሙስሊሞች ወይ ደግሞ አንቺ ሙስሊም ስለሆንሽ እኔ ለአንቺ ታሪኬ ነሽ፣ አንቺ ገባሽ አይደል? በዛ ሁኔታ ነው። ክርስቲያኑ ደግሞ እንዲሁ ታሪክ ነን። ተከባብረን ነው መኖር ያለብን። እኛ የሁሉም ነገር መነሻ ነን። ኢትዮጵያ ውስጥ የምታዩ ነገር የሁሉም፣ ለዛም ነው እኛን ለማጥፋት በጣም የሚጥሩ፣ ገባሽ? አሉ። ሄሎ። ሄሎ። ሄሎ፣ አለ። አዎ፣ ቀጥል። ይቋረጣል። ኔትወርኬ በጣም እያስቸገረኝ ነው ኡስታዝ። አዎ፣ ችግር የለም። ምናልባት እኔም ውጭ ስላለው ይሆናል። አያጅቦ ለባም። ተቋሪጽዎ ኔትወርክ። The Bluetooth device is connected successfully. በቃ ተቐቢሉ ኣሎ፣ ተቋሪጹ ኣሎ ኔትወርክ። ያ፣ ዝኾነ ኮይኑ፣ ካልእ ግዜ ኣስፊሕና ስጋብ ነዛርቦ። ከምዚኦም ዓይነት ለባማት፣ ለባማት ተጋሩ ንህዝቦምን ንዓዶምን ዝሓሙ እዩ ዘድልየና እምበር። ሃሎ? ሃሎ? በቃ ኔትወርክ ኣብዩ መስለኒ። ሃሎ? ያ፣ እስከ ዓጽየ ክውልዖ ካልኣይ እንደገና። ያ፣ እቲ ዘድልየና እንታይ እዩ? ሕጂ ሸር በልዎ ኢኹም። ከም በዓል እዚኣቶም፣ ዋዛ ምስ ቁም ነገር እንዳገበረ ክንደይ ቪድዮታት ሰሪሑ እዩ፣ ሪኢኹሞ ኢኹም። ክሰርሕ ከሎ ግን ኩሉ ግዜ እቲ ፎኩስ ዝነበረ ናይ ህዝቡን፣ ናይቲ ዝኸይድ ዘሎ ቃልስን፣ እዩ ዝዛረብ ነይሩ ማለት እዩ። ምኽንያቱ ኩሉ ሰብ በብክእለቱ እዩ ዝገብር። ፖለቲከኛ ብፖለቲክኡ፣ ጸሓፋይ ብመጽሓፉ፣ ደራፋይ ብደርፉ። ሪኢኹሞም ኢኹም ክንደይ ንትግራይ፣ ክንደይ ግጥሚ ኣውፂኦምላ፣ ክንደይ ነቲ ህዝቢ ዘሎ ኣሪኦምና፣ እቲ ዘሎ ዝግበር ዘሎ ኩሉ ብጽሑፍ ብግጥሚ፣ በዓል ገሬ እሙን ኣብ ሜዳ ኮይኖም ከማን ንሳቶም ክንደይ ናይ ፍቕሮም ንዓዶምን ንህዝቦምን ዘለዎም ኣርእዮምና። ኩሉ በብናቱ እዩ ዝሰርሕ፣ ኩሉ በብናቱ እዩ ዝገብር። ሓደ ዓይነት ኩሉ ሰብ ክኸውን ኣይክእልን እዩ። እቲ ዘይረብሕ ሰብ ግን ኣብ ኩሉ ነገር ኣይረብሕን እዩ። እዚኦም ሸያጢን ልኢንስ ዝበሃሉ ድማ ደቂ ሰባት ኮይኖም ሸያጢን ናይ ሸይጣን መንገዲ ሒዞም ዝኸዱ ዘለዉ ከዓ ነዚኦም ከዓ ክንውግዞም እዩ ዝግባኣና እምበር ክነንጨብጭበሎም ኣይግባኣና። ምኽንያቱ ንሳቶም እዮም መጥፋእቲ። ንሳቶም እዮም ሪኢኹሞም ኣትዮም ኣብ ትግራይ እንታይ ገይሮም ዘለዉ። እዚኦም ሰባት ደይኮኑን፣ ግን በቃ ብሓንጎሎም ብሰይጣን ዝመልአ ናይ ሰይጣውን ሰሚዖም ዝኸዱ እዮም እምበር ኣትዮም እውን እኮ ወታደር ኮይኖም እውን እኮ ናይ ግድን ኣይኮነን ከምኡ ገይሮም ግፍዖ ክሰርሑ ነይርዎም። ኢሳያስ ዶ ጎረሮኦም ሒዙ ዶ ከምኡ ግበሩ ኢልዎም እዩ? ሕልና ተዝህልዎም ነይሩ እኮ ኣይምገበሩን ነይሮም። ሕልና ስለ ዘይብሎም እዩ እምበረ፣ ነዚ ኩሉ ህዝብና ኣጥፊኦሞ ዘለዉ። ኦኬ፣ ስለዚ፣ ቢዚ እዩ ዘሎ። ደሓነይ ኣያ ጅቦ እንድሕር ኣብዩካ ካልእ ግዜ ብሰፊሕ ጌርና ክንዛረብ ኢና ብዛዕባ ብዙሕ ነገር። ከመስግነካ ይደሊ። ኣያ ጅቦ። ኔትወርክ እኮ በጣም አስቸጋሪ ሆነብኝ። እወ። ያለሁበት ቦታ ነው መሰለኝ። ስማ፣ መጀመሪያ ኣያ ጅቦ ሲባል በቃ እንደ ጅብ በቃ የማገኘህ አልመሰለኝም። አጋጣሚ ወይ እቺ በምክንያት ዘራኸበትና ሓፍትና ብጣዕሚ፣ ብጣዕሚ እየ ዘመስግና። ምኽንያቱ በኣጋጣሚ እምበረ ኣነ ሓስብ ነይረ እየ፣ ብከመይ ገይረ እየ ክረኽቦ እሞ ኣያ ጅቦ ሕጂ ወላ ብመሰንጀር ኣሎ እንዲ፣ ግን እንድዕ ፍሬንድ ስለ ዘይኮንና ገለ መለስ ክንራኸብ ኣይንኽእልን ነርና። ብጣዕሚ ደስ ኢሉኒ። ቀንዲ እቲ ስነ ልቦናኻ፣ ምኽንያቱ ኣነ እቲ ሽዑ መዓልቲ እስኻ ቪድዮ ዝገበርካዮ ብጣዕሚ እዩ ተንኪፉኒ፣ ብጣዕሚ ተሰሚዑኒ። ግን ኣብቲ ውሽጠይ ዝነበረ ሲ ናተይ ስምዒተይ ስለ ዝገለጽካለይ፣ ሲሪየስ ኮንካ፣ ንመጀመርታ ግዜ ሲሪየስ ኮንካ ተዛረብካዮ ቪድዮ ማለት እዩ። እቲ ካልእ ኩሉ ንሪኦ እንዲና፣ ስሒቕካ ተስሕቕ ኢኻ። ኣብቲ ጸገም፣ ኣብቲ ዕንቁ ዝኾነ ግዜና ከማነይ ንዓኻ እንዳሰማዕና እንዳሰሓቕና ተስፋ ንረክብ ነርና። ምኽንያቱ ብቐልዲ ጌርካ ስለ ተምጽኦ ዝነበርካ ሲ ከምዚ ክሓልፍ እዩ፣ እዚ ኩሉ እውን ክሓልፍ እዩ ዓይነት እቲ ናቶም ውድቀት፣ እቲ ናቶም ስንፈት ተምጽኦ ዝነበርካ ብጣዕሚ ዝምስገን ስራሕ ኢኻ ትሰርሕ ዘለኻ። ነቲ ቪድዮ እሱ ምግባርካ ከዓኒ ከይዱ ድማ ሕጂ ምቀኛ ይበሃል ኔትወርክ እዚ ድማ። ቀብራራ፣ ቀብራራ ትግራዋይ ኢሉ እዩ ድማ ኣነ፣ ሰሪሐ ዝበልዕ ሰብ እየ ኢሉ ኣብቲ ናቱ ዝገበራ ቪድዮ፣ ኣብ ኩላ ዓለም ሰሚዕዋ፣ ኢለ እየ ዝኣምን። ሳላ ኣያ ጅቦ ድማ ብዙሕ ትግራዋይ፣ ኢዱ ኣኪቡ እዩ። ብዙሕ ትግራዋይ ኢዱ ኣኪቡ እዩ። ምኽንያቱ፣ ኣብዚ ጉዳይ እዚ ንኸይኣቱ ተረዲእዎ ናይ ኣያ ጅቦ ሰሚዑ ዝገደፎ ኣሎ እዩ። እሺ፣ ኣጨ ችግር የለም። ምን መጨረሻ ንደምድሞ፣ ከድምድሞ ኢለ እየ ከመስግነካ ይደሊ። መጨረሻ የምትላቸው ነገር ካለ ማለት ነው፣ ተዛረቦም። ያለሁበት ቦታ ኔትወርክ በጣም አስቸጋሪ። ያ፣ በቃ አንድ 2 ደቂቃ አናግራቸው የምትለው የምትፈልግና ሌላ ጊዜ በደንብ አድርገን እንገባለን። ያው ዋናው መልእክት አሁን ይሰማል ድምጼ? ይሰማል፣ በደንብ ይሰማል። አዎ፣ ዋናው መልእክት ምን መሰለሽ? ሁላችንም አንድ ነን። የመጣብንን የዘር ማጥፋት በተለይ በትግራዋይ ላይ ከሀገር ውጭም ከአረብ ሀገርም የሚመጡ ሰዎች ናቸው የሚጎዱት። በተለይ እዚህ ያሉት ሰዎች በጣም ያሳዝናሉ። አሁን ከዚህ ተይዘው ወደዛ ሲሄዱ የሚጠብቃቸው እሳት ነው። እዚህ ብዙ ወንድሞቻችን በረሃ ላይ የሚኖሩ አሉ። በጣም የሚያሳዝኑ ተጋሩ ነው። ከተያዝን አዲስ አበባ ነው የምንሄደው፣ እዛ ደግሞ ለእኛ በጣም ትልቅ ችግር ነው ብለው እዚህ በረሃ ላይ የሚኖሩ ሰዎች አሉ። ገባሽ? እነሱም ለእኛ አንድ ትልቅ ነገር ናቸው። ለህዝብ ይህን እንደዚህ አይነት ቪዲዮ ማውጣት አቅቷቸው አይደለም፣ ግን ህዝቡን ለአለማስጨነቅ ሲሉ። ገባሽ? ብዙ የተጎዳ ሰው አለ እና እነዚህን በቻልነው አቅም መርዳት አለብን። በተለይ ሳውዲ አረቢያ ላሉት ሁላችንም አንድ መሆን አለብን። በዚህ ሰዓት ትግራዋይ ለሁለት ቦታ ተከፍሎ ፌስቡክ ላይ ሲሰዳደብ ስታዩ ደግሞ በጣም ታዝኛለሽ። በቃ ትልቅ ኪሳራ መሆኑ። አሁን በቀደም ግማሾቹ ሲሳደቡ ሳይ ነበረ በዚህ በጎፈንድሚ እና ይሄን ያክል ርቀት መሄድ የለብንም። ብዙ የተቸገሩ ወንድሞቻችን አሉ። ገባሽ? አሉ። ያ ይሰማል። አዎ። ኔትወርክ ይሄ ድምፄ ግን ይሰማል አይደል? ይሰማል፣ በደንብ ይሰማል። ኣያጅቦ በደንብ ይሰማል። ኣያጅቦ ሽምካ ንባዕሉ እኳ ይገርም እዩ። ኣያጅቦ ወይ ኣያጅቦ። ያው ጅብ ነው፣ ጅብ ስለምመስል ነው በዚህ አጋጣሚ። እስከ መጨረሻ ዝኾነ ነገር ብዙ እየተቆራረጠ ስለሆነ በሰፊው ሌላ ጊዜ የሆነ ቦታ ከከተማ እንትን ስለምወጣ ነው። ለዛ ነው አሁን ብዙ የተቆራረጠ። በቃ እንደሱ እናረጋለን። በጣም ነው የማመሰግንህ። የቐንየለይ፣ ብጣዕሚ እየ ዘመስግን ወደይ ክብረት። ሽዑ መዓልቲ ኣነ መሪቐ ንመረቓ ሂበካ እየ። መሪቐካ መሪቐካ መሪቐካ። ረቢ ይወፍቕካ፣ ዕምርኻ የንውሓዮ። ኩሉ ነገር ረቢ የስተኻኽለልካ። ብጣዕሚ እየ ዘመስግነካ። ኣሜን። ኡስታዝ፣ እኔም በጣም ንፈትወካ ኢና፣ ንከታተለካ ኢና። በጣም አመሰግናለሁ። ኣነ ሓንቲ ካብቶም ናትካ ፋንስ እየ፣ ዝከታተለካ እየ። ብጣዕሚ ኢና፣ ብጣዕሚ ኢና። እሺ የኔ ልጅ፣ እሺ። ንዓኺ ንተኸታልኺ ብጣዕሚ እየ ዘመስግን። ያው ያ ኣመሰግናለሁ። እሺ ኣያጅቦ፣ በቃ ብኻልእ ግዜ ክንራኸብ ኢና ብደንቢ ጌርና። ሕራይ ሕራይ። እሺ እሺ፣ ጽቡቕ መዓልቲ፣ ጽቡቕ ምሸት። ቻው። ወይ እዚ ካብ ዝተቐርቂሩ። ኦኬ። ስለዚ ከምዚ ዝመስል ነይሩ ሎማዓንቲ። ኣነ ሕጂ ሰዓት 9 ስራሕ ስለ ዝኣቱ እምበረይ ክትድውሉ ኣለኹም ይርዳእኒ እዩ፣ ክትዛረቡ ደሊኹም ብዙሓት ትድውሉ ኣለኹም። ኦኬ፣ እስከ 2 ደቂቃ ዝዛረቡ እንተልዮም፣ 1 ደቂቃ፣ 1 ደቂቃ ተኾይና ተዛረብ፣ ተዘየለ ግን ግዜ የለን። ኦኬ ኦኬ። ሰላም ዶ ዝሓፍተይ? ሰላም ሰላም፣ ከመይ ኣለኻ? ኦኬ፣ ኩሉ ነገር ያው ትገብርዮ ዘለኺ ስራሕቲ ያው ደጋጊምና ደጋጊምና ብጣዕሚ ነመስግነኪ፣ ኣብ ጎንኺ ኣለና። እቲ ምስ ኣያጅቦ ዝገበርክዮ ምንቅስቃስ፣ እቲ ኣያጅቦ ዝገለፆ ሓሳብ፣ እቲ ኣያጅቦ እንታይ ስሙ ይውክለና፣ ትኽክለኛ ሓሳብ እዩ። እዛ ኣነ ስማ እውን ክገልፃ ኣይደሊ። ኣብ ውሽጣ ዝነበረ ሓሳብ፣ ኣብ ውሽጣ ዝነበረ ሓሳብ እያ እዛ ቆልዓ እዚኣ ዝገበረቶ። ያው ኩለኹም ገሊፅኩሞ እኒኹም፣ ኢድና ሰብሲብና እኒና፣ ካሊእ እውን ኢዱ ዝስብስብ መንገዲ ተፈጢሩ እኒአ ማለት እዩ። እዚኦም እንኳን ገንዘብና ኣይኮነይ ደምና ዝመጠጡ ሰባት። ርዲእኪ ዶ? ሐዚ ኣነ ግን ፍልይ ዝበለ ዘለኒ ሓሳብ ግን ኣነ ከም ሓደ ውልቀ ሰብ ግን መንግስትና ግን ሕዚ እውን ክሰምዐና ኣይከኣለን። እዚ ተዓዊሹ። ሕዚ እውን ንዝመፁ ኣካላት፣ ንዝመፁ ኣብ ሓደ ቦታ ወይ ክእክቦም ኣለዎም ወይ ሓደ ዝተፈለ ወይ ኣይትምፁና ክኽልክሎም ኣለዎ እምበይ ናብ ሕብረተሰብና ተደባሊቆም ንሕብረተሰብና ዝሓደጋ ዘውፅእዎ ኣለዉ እዞም ህዝቢ እዚኦም እዮም። በቃ እዚ ኢልካ ተተዛረብካ እስኻ ባንዳ ኢኻ። ባንዳ ዝበሃል ነገር የለን። ክዝረብ እዩ፣ ክዝረብ እዩ፣ ስጋብ ዝኣኽለና ክንዛረብ ኢና ክነግረካ። ኩሉ ህዝቢ ክዛረብ ኣለዎ። ኖ ኖ ኖ ኖ። ድሕሪ ሕጂ ንሕና ንህዝብና ደጀን ንኾኖ ንሕና ኢና። ንሳቶም ርኢናዮም ኢና። ስለዚ ስነ ስርዓት ገይሮም ሕጂ እውን ከም መራሕቲ ህዝቢ ሰሚዖም ዝኸዱ ተኾይኖም ጽቡቕ። ተዘየለ ብምሉእ ህዝቢ ክትስእ ኣሎም እዩ ክነግረካ። ማንም ዝገድፎም የለን። ኣንሕና ንብለና ኣነ ኸዚ ብቅዋመይ ብግልፀ ኣነ ኣይትምርሑኒ ኣይበሉ። እታ ወንበሮም እታ ጠረጴዞም ኣይደልየሎም። ኦኬ ይምርሑ፣ ግን ክመርሑና ከለዉ ግን ናይ ህዝቦም ሓሳብ ናይ ህዝቦም ልቢ ግን ስነ ልቦና ግን የዳምፁ። ንሕና ስማዕ እንዶ፣ ንሕና እውን እኮ ቅድሚ ሕጂ ብዙሕ ጌጋ ዝገበርናዮ ኣለና እዩ ክነግረካ። ኣዘራርባ እውን እኮ ኣጠራርዓ እውን እኮ ኣለዎ እዩ ኣግባብ። ሕጂ ግን ከምኡ ኣይኮነን፣ ከም ናይ ቀደም ኣይኮነን ክኸውን። ሕጂ እመነኒ ፍጹም ወላ እቲ ህዝቢ ትግራይ ኣብ ትግራይ ዘሎ እውን ኣይገድፎምን እዩ፣ ኣይገድፎምን እዩ ክነግረካ። ኣይገድፎምን እዩ። ምኽንያቱ ውላዱ ብ ቅድሚኡ ተደፈአ፣ ኣዲኡ ኣብ ቅድሚኡ ተሓረደት፣ ሰበይቱ ብ ቅድሚኡ ተደፈረት ሰብ ኣብዚ ሰዓት እዚ ሕጂ ምስ ማንም ኮምፕሮማይዝ ዝገብረሉ ሰዓት ኣይኮነን። ኣይገብርን እዩ ኮምፕሮማይዝ፣ ኣይንገብርን ኢና ድማ ኮምፕሮማይዝ። ብጣዕሚ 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 ዝግበርለ ስራሕትታት ዝግበርለ በቃ ሻጥር ዝግበርለ ስራሕትታት ብጣዕሚ እዩ ክትሓዝን። መታወቂያ ክልተ ዓይነት መታወቂያ ኣብ ኢዶም እናሓዙ በቃ እዚ ህዝቢ እዚ በቃ መንከራ፣ በቃ እዚ ህዝቢ እዚ መንከራ ረኺቡ እኒኦ፣ መንከራ ታኢሱ መንከራ ከይመስለኪ። ብጣዕሚ መንከራ እዩ ረኺቡ እኒኦ። ኣለዉ። ክልተ መታወቂያ ሒዞም፣ ክልተ መታወቂያ ሒዞም፣ ክልተ መታወቂያ ሒዞም፣ ክልተ ID ምሓዝ ማለት እዚ ንባዕሉ ወንጀል እዩ። ካበይ ኢኻ መፂኻ? መን እኒኤካ ማስረጃ? ካበይ ኢኻ ዝመፃኻ ኢልካ ኣፃሪኻ ኣብቲ ካምፕ ይኹን ኣብቲ ቦትኡ ይኹን ማንም ሰብ ለይስደድ የለ። ኣሓና ልምንታይ ተሰደዱ ኣይትብል። ኦኬ፣ መቐመጢ ስለ ዝሰኣነ ክስደዱ ይኽእሉ እዮም። ኣሓና ኣብቲ ናይ ምስዳድ ናብቲ ናይ ምውፃእ ታኢስሙ ኣሓና ግን ይሰደዱ፣ ግን ብስነ ስርዓት ኣብቲ ዝሰደዶም ኣብቲ ለዓቖም ኣካል ግን በቃ ክፀርዮ እዮም። እመነኒ፣ ክነብሩ እኒኦም። ይፃረዩ እዮም ዘለዉ፣ ክፃረዩ እዮም ፈፂሞም። ድሕሪ ሕጂ ኣብ ትግራይ ከም ትግራይ ከምታ ቅድሚ ሕጂ ዝተቐበለቶም ብርኽቲ መሬት፣ ብሩኽ ህዝቢ፣ ከምኡ ዝበሃል ነገር ኣይቅፅልን እዩ፣ ኣይቅፅልን እዩ። ሕጂ እውን ተዘይተማሂሮም ካብዚ ሽግር እዚ ንባዕሎም ኣብ ዓዘቕቲ ክኣትዉ ተዘይኮይኖም እምበሪ ዝገድፎም የለን፣ ክነግረካ፣ ዝገድፎም ህዝቢ የለን። በቃ ንሕና ኢና ከዚ ለለ እዚኣ ሲ ሓንቲ ብጣዕሚ ኣሓና ኣብ ስደት ለለና ለይንፈልጥ፣ ናይ ዓለም ሕጊ ለይንፈልጥ ምኳና ወየስ ክዳ ወዲኡ ካልኣይ ምድጋም ኣድላይ ይኮነ ክኸሰኪ ኢልክያ ስለ ዝወዳእክዮ ኢኽ እምበይ እዚኣ እኮ ሆምለስ ላብ ፅርጋ ለደብሪ ኣቦይ ብደቃ ይኮነ ብካሊእ ናይ ስድራኣ ብኮቪድ እኳ እንደ ቅርሺ እናገነየትሲ እዚኣስ ካብ ህዝቢ ትግራይ 1 ሚልዮን ባ 2 ሚልዮን ባ ዋ፣ ኧረ ፍልይ ዝበለት ቆልዓ እያ እዚኣስ ብጣዕሚ። ስማዕ እንዶ፣ ሕጂ እውን እኮ እቶም ደገፍታ ብምልኦም፣ እቶም ተቃወምቲ ዝበሃሉ እኮ ብምልኦም ኣብ ጎና ኮይኖም እኮ እንደገና ክፊቶሞ ኣለዉ። ግን ደሓን ጽቡቕ ይለምኑ ጸቢቖም ደሓነይ ኣመሎም ለመንቲ ንኻልእ እንዳበሉ እሳቶም ለመንቲ ንባዕሎም ደየብ ተግባር እዮም ዘርእዮም ዘለዉ ሓሰውቲ ምዃኖም። ኣሕና ንብል ዘለና ከዚ እሳ ትለምን፣ ኖ ኖ ኖ፣ ትለምን ኣሕና ምልመና ኣሕና ኣይግድሸን ትለምን። ቱ ዝተክኦ ኣካል ግን ዝተኸወሉ ኣካል ግን ኣስተውዕሉ ክህብ እኒኦ። ኣሕና ናይ ባዕልና ህዝቢ ኣብ ስደት ኣብ መከራ ዘለና ህዝቢ ኣለን። እዚኣ ኢና ንብል ዘለና። ዋ፣ እዚኣስ ብሓሳብ ስለ ዝሓገዘትና ብሓሳብ ኢና ክንሕግዛ ንግበእ እምበይ። ስማዕ እንዶ፣ ስማዕ እንዶ፣ ኣየናይ ሓሳብ እዩ? ስማዕ እስከ፣ ንህዝቢ ኤርትራ ስለ ዝፀረፈት ድዩ እቲ ሓሳብ? ንህግደፍ ስለ ዝፀረፈት ድዩ እቲ ሓሳብ? ኖ ኖ ኖ፣ ንምሳሌ ባ፣ ንምሳሌ ባ፣ ንምሳሌ ባ ኣነ ሓሳብ ተቃሊሰ እየ። ዋ፣ እሱ ደኣ ከነግረኪ ደይ፣ መኒኻ ትበልካስ መኒኻ ለይብል ሰብኣይ ተጠሊዑ እኮ ኣደባባይ ናይ ኮማንድ ታኢስሙ ኮማንድ ፖስት ዝበሃል ሰብኣይ እኮ ኣዱ ከመስግን ይደሊ እየ ኢሉ እኮ ተጠሊዑ እኮ ኣደባባይ ዓለም እኮ መስኪሩና። በል ኢሎሞ እቶም ለቕለቕቲ ተጋሩ። ስማዕ እንዶ፣ እቶም ለቕለቕቲ ተጋሩ ናይ TMH ዘለዉ ንሳቶም በል ኢሎሞ እምበር ኣበይ ይፈልጣ? እሞ ንሕና ነቶም ለቕለቕቲ ኢና ንቃለሶም ድማ። ነዞም ለቕለቕቲ እቶም ሃምቡ ዝበሉ ሰባት እኮ እዮም። በቃ ንቃለሶም፣ ነቃልዖም። ርኢናዮም። ክነግረካ ናይ TMH ጋዜጠኛ ተባሂሉ፣ TMH ጋዜጠኛ ተባሂሉ ክብሪ ዘለና ወፂኡ ኣብ ካልእ ላይቭ ኣትዩ ብዛዕባ ኣድሒን ክከላኸል ርኢናዮ። ተረዲእካ? ተቃሊዑ እዩ ሕጂ። ተረዲእካ? ብዶኩመንት ተታሒዙ እዩ ናሃቱ ከማነ። ስጋብ ክንደ ንምንታይ እዮም ድማ እዚኦም ኣጋኣዝያን ስለ ዝኾኑ። እቶም ኣጋኣዝያን እዮም ከምኡ ዝገብሩ ዘለዉ። ፈሊጥና ኣለና፣ ተፋሊጥና ኣለና። ንሕና ግን ሕጂ ንዕኦም ግዜ ክንህቦም ኣይንደልን ኢና። ንስኻትኩም መናእሰይ ግን ዓይንኹምን እዝንኹምን ከፊትኩም ተኸታተሉ፣ ህዝብኹም ኣድሕኑ። ማንም መራሒ ይምፃእ ወላ መንደፍ ይምፃእ። ሰማዕ ስኢና እምበይ፣ ኣሕና ውራይ እኒኤና፣ ውራይና ኢና ንሰርሕ። ክስማዕ እዩ፣ ክስማዕ እዩ። ስሙና ኢና ንገብር ኣለና። ኣንሕና ግን ብመንግስቲ፣ ከዚ እኮ በቃ ብመንግስቲ፣ ብመንግስቲ። ብመንግስቲ ይስማዕ ኣሎ እዩ። ትማሊ ዋላ ትማሊ፣ ትማሊ ዋላ ትማሊ፣ ትማሊ ንባዕሎም መዓት ስደተኛታት ይኣትዉ ኢለው እዮም። መዓት እናጠፍኡ ይኣትዉ ኢለው እዮም። እንታይ እዮም እዞም ሰባት እዚኦም ዝመፅኡ? እንታይ እዮም እዞም ሰባት እዚኦም ጠፊኦም ዝኣትዉ ኢሎም ኢልካ ኣብ ሓደ ኣጒርካ ኣብ ሓደ ቦታ እንትን ጌርካ ናብ ህዝቢ ታኢሱ እንትን ጌርካ ክተብሎም እኒኤካ። ዝቕበለ መንግስቲ፣ ነተሓባበርቲ መንግስቲ ክቐበልዎም ገለ ይቀበልዎም ጉዳይና ይኾነ እዩ። እዚኦም ግን ናብ ማሕበረሰብ ሲ ክኣትዉ ኣይግብኦም እዩ። ስማዕ እንዶ፣ እቲ ህዝቢ ትግራይ እንደገና፣ ነቲ ህዝቢ ትግራይ እንደገና ክሪሚናል ክገብርዎ እንተደልዮም ክገብሩ እዮም። ምክንያቱ ካብቲ ህዝቢ ዝጓሃየ፣ ደቁ ዝተቐተለሉ፣ ቤተሰቡ ተቐተለሉ፣ ኣብ መንጎኡ ክሪኦም ከሎ ከይዱ ክቐትሎም ክኽእል ከም ዝኽእል ክሓስቡ ክኽእሉ ኣለዎም። ምክንያቱ ሕማቅ ክወድቕ፣ እቲ ህዝቢ ትግራይ ድማ ከምኡ ይኮነን ጠባዩ። ግን እንድሕር ኣኽፊኦምሉ ግን መጠረሽቱ ወላ እቲ ህዝቢ እውን ክትስኣሎም እዩ ባዕሉ። ስለዚ ስነ ስርዓት ገይሮም ህዝቦም የኽብሩ። እምበኣይ ዝሓፍተይ እዞም ሓደ ነገር እምበኣይ ክነግረክ ግልፂ ኣቢለ ክርደአክ ምእንታን ማለት እንታይ ይግበር ኣለዎ መስለክ? እቶም ካብ ኤርትራ ወታደር ኮይኖም ሓደ ሓደ ጠፊኦም ናብ ትግራይ ዝኣተዩ፣ ኣብ ትግራይ ዘለዉ ኤርትራውያን እንትን ይዓቕዎም፣ ካብኡ ኣብ መታወቂያ ሒዞም ንኣዲስ ኣበባ ይኸዱ፣ ብኡ ገይሮም ንሓደ ሓደ ቦታታት ይሽሙ። ደሓር ንሳቶም ኣዲስ ኣበባ ኮይዶም ካሊእ ካሊእ ተረኺቦም እንድዮም እሞ፣ ተረኺቦም እኮ። ተረኺቦም እዮም። ስምዓኒ፣ ኣብ ኣዲስ ኣበባ ኮይኖም ከም ዝስልዩ ዘለዉ ተረኺቦም ይከታተልዎም ኣለዉ። ምክንያቱ እንታይ መስለካ፣ ንሕማቕ ስራሕስ መጠረሽትኡ ከይተፈለጠ ሱቕ ኣይብልን እዩ። ከይተፈለጠ ሱቕ ኣይብልን እዩ። ዝሰርሕሉ እዮም ዘለዉ። የቐንየለይ፣ ክወፅእ ስለ ዝኾንኩ እታ ሰዓት ኣኺላትኒ። ብጣዕሚ እየ ዘመስግን። ካልእ ሰብ ክህቦ ኣይክእልን እየ። እሺ፣ የቐንየለይ። ኦኬ በሉ፣ 10 ደቂቕ ስለ ዘላትኒ በቃ ኣኺለ ወዲኦ ኣለኹ። ብዙሓት ትድውሉ ኣለኹም። እንደገና ሰፊሕ ግዜ ጌርና ሸር በልዎ። ነዞም ለቕለቕቲ ኣስምዕዎም፣ ነዞም ሓሰውቲ ኣስምዕዎም። ናታትኩም ሓሶት፣ ናታትኩም ለቕለቓ ኣብ ዝበፅሕ ነገር ቦታ ኣይኮነን። እቶም ቀንዲ ቀንዲ ንትግራይን ንህዝቢ ትግራይን ዝሓልዩ ሰባት ኣብ ኢዶም ሒዞሞ ስለ ዘለዉ፣ ናይ እፍሊ ሕማቅ ክንዛረብ መልሓስና ዘይንደሊ ኮይና ኢና እምበር ናይ ዘረባስ መስማዕናኩም ነርና። ንሕና ግን እዱባት ኢና። ኣዲቦምና እዮም ወለድና። ቅድሚ ሃይማኖት ወለድና ቆልዑት ከለና ነውሪ፣ እዚ ኣይበሃልን እዩ ነውሪ፣ ከምዚ ኣይበሃል እንዳበሉ እዮም ኣዕብዮምና። ድሕሪኡ ድማ እንዳዓበና ምስ ከድና ድማ ፈጣሪ ኣይፈትዎን እዩ፣ ሰብ ምቕታል ሕማቕ እዩ፣ ሰብ ምሕማይ ሕማቕ እዩ፣ ዘይሽሙ ሰብ ምሃብ ሕማቕ እዩ ስለ ዝፈለጥና፣ ኣብ ምጅሃር ሕማቕ እዩ ስለ ዝፈለጥና ኣይንጀሃርን። ግን ትግራይ ደቂ ኣለዋ፣ ትግራይ ዝሓመላ ሰብ ኣለዋ። ተጋሩ ዘይኮንኩም ከዓ ተጋሩ ክትኮኑ ኣይትኽእሉን ኢኹም። ምክንያቱ ስነ ልቦና እዩ። ትውልድኹም ይኹን ወላ ገለ ይኹን ወላ ትግራዋይ ባንዳ ኮይኑ ከማነ ንትግራይ ንህዝቢ ትግራይ ዘይሓስብ ወላ ሓንቲ ክገብር ኣይክእልን። ኣብ ናይ ታሪክ ጓሓፍ ናይ ታሪክ ክኣቱ እዩ። ስለዚ እዚአ ክብለኩም ደልየ። ኣነ ከዓ ኣይትሰከፍሎይ ተኻተልተይ ትድውሉ ኣይሰማዕኻ ኣይገለ ትብሉ ትብሉኒ፣ ኣነ ክንዲዚ ኣይትስማዓንን እያ። ለኣኑ ኣነ መንገዲ ፈሊጠ ዝኸይድ ስለ ዝኾንኩ ንዓይ ርስሓት እዮም ዘልግሱለይ ዘለዉ። ርስሓት ከዓ ሓጢኣት እዩ። ሓደ ሰብ ብኣኻ ከፃረፍ ክብል ውዕል ከሎ ገለ ከብል ከሎ ሓጢኣትካ እዩ ዘልግሰልካ። ስለዚ ኣነ ይፀሪ እየ ዘለኹ። ይፀሪ ክኸይድ ከለኹ ናብ ፈጣሪ ብምሉእ ፅፍፍቲ ኮይነ እየ ዝኸይድ። ምክንያቱ ጓል ሰብ እየ፣ ጌጋ ዝገብሮ ጌጋ ዝብሎ ክህልወኒ ይኽእል እንድዩ። ብኣይ ክሓምዩ ዝውዕሉ ብኣይ ክዛረቡ ዝውዕሉ ሰባት ኣነ ንዕኦም እንዳወፀኹ ቪድዮ ክሰርሐሎም ስራሕ ስኢነ፣ ስራሕ ስኢነ። እከለ ከምዚ ኢላ ኣላ ኢለ ቪድዮ ክወፅእ ስራሕ ስኢነ። ክንደይ ቁም ነገር እንዳሃለወ ኣነ ንዓቶም ክምልሰሎም ግን ኣብቲ ዘድልየኒ ዘረባ ክዛረቡ ዝደሊ ግን ማንም ኣይክልክለንን እዩ። ወፂኤ ልክዕኹምን መልክዕኹምን ክነግረኩም እየ። ስለዚ እዚኣን ጥዕምትኹም ኣነ ናይ ማንም ካድረ ይኮንኩ፣ ናይ ማንም ባርያ ይኮንኩ፣ ናይ ማንም ገለ ይኮንኩ። ኣነ ንባዕለይ፣ ኣነ ንባዕለይ እየ ዝውክል፣ ንነብሰይ እየ ዝውክል። ወላ ተጋሩ ካልኦት ከማነይ ትፀረፈላ ወተብለላ ኢልኩም ኣይትሕዘኑ፣ ኣይትሰከፉ። ቃልስና ሓፂርን መሪርን እዩ፣ ዓወትና ናይ ግድን እዩ። ትግራይ ትዕወት፣ መጠረሽታ ትግራይ ክትነብር እያ ንዘለኣለም። ኣደ ታሪክ፣ ኣደ ሃይማኖት፣ ኣደ ኩሉ ነገር፣ ኣደ ጀጋኑ፣ ኣደ ናይ ኩሉ ነገር እያ ትግራይ። ትግራይ ተበዳሊት እምበር በዲላ ኣይትፈልጥን። ንሕና ካብ ትግራይ ኢና ተወሊድና፣ ካብታ ብርኽቲ መሬት ኢና ተወሊድና። ስለዚ ንሕና ንብደል እምበር ኣይንብድልን ኢና። ንብደል ግን ኢና፣ ኩሉ ግዜ ኢና ንብደል። ፈጣሪ ድማ ዝብደል እዩ ዝፈቱ እምበረይ ዝብድል ኣይፈቱን እዩ። ስለዚ ንሕና ንኸስሮ ነገር የብልናን። ኩሉ ግዜ ክንዕንብብ ኢና፣ ኩሉ ግዜ ክንዕወት ኢና። ኩሉ ግዜ ትግራይ እንዳተባሃለት ክትነብር እያ። ትግራይ ድማ ትግራይ እያ። ትግራይ ብትግራዋይ እያ። እዚኦም ፈሻሎኽ ሓሰውቲ ተጋሩ ዘይኮኑ፣ እታ መሬት ንባዕላ ግን ተፊኣ እያ ትሰደኩም። እታ መሬት ፈይጥኩም ኣለዎም፣ እታ መሬት ትግራይ ትሪአኩም እሞ ተፊኣ ክትሰደኩም እያ። ከምዚ ሕጂ ትገብሮ ዘላ፣ እዚ ኩሉ ዝኣቱ ዘሎ ትግራይ ከጥፍእ ኢሉ ኣብኡ ዝቕበር ዘሎ ረመፅ ዝኸውን ዘሎ ከምኡ ኢኹም ንስኻትኩም ከማነይ ትፈልጡ ኣለኩም። ስለዚ ንሕና ሓደ ህዝቢ ኢና፣ ሓደ ትውልዲ ኢና። ዝተፈላለዩ ሕብረተሰባት ኣለውና። ተኸባቢርና፣ ተፋቒርና፣ ንዓድና ንፈቱ፣ ንህዝብና ንፈቱ፣ ኩሉ ዝከባበር፣ ብሓንሳብ ዒድ የኸብር፣ ብሓንሳብ ናይ ክርስትና በዓል የኸብር። ኣቦይ፣ ሓውቦይ፣ ኣኮይ፣ ወዲ ሓትነይ እንዳተባሃለ ኢና ነቢርና ንፈልጥ። ህዝብና ከምዚ ነቢሩ። እስኹም እቶም ሰብ ስልጣን፣ ሰብ ደመኛታት መፂኦም ክፈላልይዎ እንተደልዮም እምበር፣ እቲ ህዝቢ ብሩኽ ዝኾነ ህዝቢ እዩ ዘለና። ካብኡ ስለ ዝወፀና ድማ ንሕና ንዑ ኢና ንመስል፣ ነታ መሬትን ነቲ ህዝብን ኢና ንመስል። ንዓኻትኩም ረቢ ኣየምስለና፣ ናታትኩም ጭከና ረቢ ኣየምህረና፣ ናታትኩም ክፍኣት ረቢ ኣየምህረና። ትዕግስቲ ግን ረቢ ሃበና። ምክንያቱ ምሳኻትኩም ምንባር ማለት፣ ምሳኻትኩም ጉርብትና ምዃን ማለት እሾኽ ከምዚ እንዳተወጋእኻ ኩሉ ግዜ እሾኽ እንዳተወጋእኻ እሾኽ ናብራ እዩ። ስለዚ ንዓና ረቢ ባዕሉ ፈረጅ የውርደልና። ንዓና ንጥዕመና ነቲ ህዝብና ዝጥዕሞ ገይሩ ባዕሉ መፍትሒ የምፅአልና። ንሕና ንሱ ኢና ንልምን። ጸሎት ግበሩ፣ ዱዓ ግበሩ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.